سلام كلكم نزا فيديو زسمعكم دقيمة سلام كبلي فتو بزخونة لكع كمزا نريئة زلنا كم الزرابيت حساب إلي أغرب يزلغ سبلومي هابتبل سبلومي إلكا حسب كلها نخلنا ببي استفلالي جزينا قطاميتاتن بزح نقر نريئو ألو مالتي جي أنا سبلومي إلى حسب كبزخ علني أبزح نقرات كبز عزبو إيتي سبلومي زبلن زلو مغنياتو سبلومي چكان أرمين سسو حساد تنكولينيا صبوق ناي دق سبات زي فتو بزيحهم يرأينا نعي مالتي بكل نجر إيخا زي جنتايو أبستفلالي بزح نجر كتريو خلخا سبلومي معركندي أكوي تغيرلو أكوي تحساس باسي أبزحات سبات نجيسو بوغن إرتراويانن تغارون تحين نتحسب من رأيو أب إرتراويان بزح شجرتري أب تغارو بزح شجرتري أبي إرتراويانن تغارون بقى زسكحكحكا مجخخانات تري لك كمزا عينت كتزارب كلها سبلومي إلكا هنقف كلها ألوخا أزيم لبامات رهرهات حقنياتات كالو نعو رسعنا يكونان مالتي جن وتم چكانات أريمينات نولم زلنا سبات جن بزيحهم حسادات تنكولنياتات بزيحهم أبزح نجر كتر خلخا مالتي أبز ماسميداتات ناي إرتراويان ناي تغارون بطعمي زحفركا مالتي ولا ببوليتيكا مدقافن مقوامن زلع على رأسي بفلا قلي استوسونو سبات بإرتراويان يخونو بتغارو مالتي عزيوم چكانات سبات تريئي كابتوم چكانات زبحلو زلو مرحتي كابقوم لعلسي بقى نورمال كم كل حورة السب نورمال سبسي حلوف چكاني حلوف حسدنا حلوف كل نجر زسكحكح نجرات تريئ لهم تسمع لهم من مالتي هجي اتصاب لومي نبزح نجر كنت متى نخلينا ولا مقتل نرأيه سو حدار تبائيسهم أددقم زقتلون وأددقم ببلاسو زقدفون ترئي مالتي زي هجي انتاي تسأقام تاي سلام انتايو ناكمزي تزولو انتيلكا سسعتي تقدماي نقر سسعتي لبخا أطفئكا بزعبا جنزبن والقاوي ربحان هنفنف ينبز كل نقر زقتوكا بركم سب أبزا مدري أبزا علم نباري سب يلون إلكان حرا أمينكا سب كم زخمخا سب كاني كان زالو سب كم زخمخا زحقوس تحرخيبو
يحجوس سب كم زخم أخا كل نجار صبغ نجار زدل السبي سب كم زخم أخا سب مالي هجي سخا أبز عالم نبار السبي يلون يوحد يبزح بتان إشتي نجار كا بس ما أميلكا كتنبر زي مدلاي بتازلاتك تمسجني لك كتنبر زي مدلاي بزح شجر تري بزح نجار كأي قاطم ماله مالي حلو في حس دنا نيقل السبات تريو حلو في تنقل نايدك السبات تعزب بزح نجاري هاتري أبي هو الدك سبات أتيقا زيد لكا تزارب زيد لكا بزح نجار تعزف زف أبي هو الدك سباتي زيد لكا متتوات لعلاقان يرأب زلوم مجزي بزو كل نجار انتاي وانتلكا سسعتي نسب أتسليمكا نسب أخفيكا نسب قتيلكا نسب تنكيلكا نسب حسيدكا نولك خاطع مكة طرح مدلاي جيجي سسعت التنكولن زعبلو مالتي تبزح توحد بتاناتكا عقمي كتنبر زي مدلاي يودك سبات أطفيخا بمطفأناتهم كتربح مدلاي أب ناي سبات أتيخا زراريكا بتنقل نسبات حما نجر سلا حسبكا ربحا زسمعهم نسبات زخون نجر كفأتن تنقلن حسيبهم بقى رحوات زسمعهم رفتات زسمعهم كل نجر زرخبو زمسلم سبات بس يحم ترق لومي سب لومي مس حدث بزتفلالي تسحيبهم شوعت عليتو يصرفوه شوعت عليتو يخفؤوه شوعت عليتو بزح نجر كتصلمون حلف بدعن سمع كاب سبلومي مالتي أبز عالم زنبر سبيلا سجد السكا جي أنا سلمنتاي زنجر كزارو له تكدي سبات قال سباتي صح نجر زسكحكه حلال يعلو له خاملتي سبات أوشتي كم زي جرمني سبات كم زي تنكيلومني سبات كم زي كحيدومني سبات كم زي قاتمني كلنا نسمعينا من سبات كتعلل كلهاسي زأمنك ويزأمنتك سب بزح نجر كعلكا يقيلي ويون سخا زأمنك سب كتعلل نورمال نجري مناتو سب نسابيو كل نجرو مالتي جن سب أمينو زعل لك كيتكا مسكال تعلل أميني كعل لك تشجيرو كابخا مفتح سلزدلي مخرس سلزدلي كتدعى عسو كتحجزو حساب كتهبو ويكتهبا زعل لك تقبل أبلكا مسكال تزارو بولو أقلقلس ورقة أبي سوشيال ميديا سؤلي سقيلكا بقى بزعبات السب
ዝኣኽለካ ትዛረብ ካብኡ ናብ ኣቦኡ ትሰግር ካብኡ ናብ ኣዲኡ ትሰግር ካብኡ ናብ ኣሕዋቱ ትሰግር ካብኡ ናብ ዓልየቱ ናብ 7 ዓልየቱ ትቕፅል ማለት እዩ እንታይ ምድላይ እዩ ተልካ ንሰብ ኣጸሊምካ ንስኻ ጎብለል ክትከውን ምድላይ እንታይ ክጥቕመካ ንሰብ ኣጸሊምካሲ ንሰብ ኣኽፊኢኻ ንሰብ ተንኪልካ ንሰብ ሓሲድካሲ እንታይ ትረኽቦ ወርቅን ፓላሶን ስለ ዘሎ እዩ ካብ ሓሶ ዝርከብ ደሎ እዩ ካብ ጸለመ ዝርከብ ነገር የለን ንሰብ ክሳብ ዝኣኽለካ ሓሱዶ ክሳብ ዝኣኽለካ ኣጸልሞ ክፉእ ሰብ ወይ ክፍእቲ ሰብ ኣብ መወዳእታ ንሱ እዩ ዝኸፍእ ኣብ መወዳእታ ተሓቀኛ ሰብ ወላ ብዙሕ ነገር የጋጥሞ ብሓሶት ወላ ብዙሕ ሰብ ይኽዓቦ ወይ ይኽዓባ መወዳእታ ግን እቲ ሓቀኛ ሰብ ንነፍሳ መሲላ ትኸይድ ወይ ንነፍሱ መሲሉ ዝኸይድ ሰብ ሓቀኛ ሰብ ሲ መወዳእታ ኣብቲ ሓቅን ዓወትን መሰስ ኢሉ ወፅእ ማለት እዩ እቶም ሓሳዳት እቶም ተንኮለኛታት እቶም ክፉኣት እቶም ኣሬሜናት ሰባት ግን መወዳእታ ይፈሽሉ እዮም ዝሕሱ ሰብ መን ኣሎ ዝተዓወተ ተንኮለኛ ንሰባት ሓሲዱን ተንኪሉን ብተንኮለን ብሕስድናን መን ኣሎ ዝተዓወተ የለን ሕጂ እቲ ነገር ከምዚ ከሎ ስለምንታይ ኣብዘይ ንዓኻ ጽባሕ ንግሆ ዘይጠቕመካ ነገር ትርከብ ሕጂ ሰብ ሎሚ ኩልና ነዛ ሓሳብ እዚኣ እንድሕር ሰሚዕናያ በብንፈልጦ ብዙሕ ነገር ኣሎ ኣጋጣሚታት ወይ ፍጻሜታት ዳርጋ እንድሕር ገንፂልካስ ናይ ዝኾነ ሰብ ኣንቢብካ ዘይትውድኦ መጽሓፍ ታሪኽ እዩ ብዙሕ ነገር ማለት እዩ ምክንያቱ ሓደ ኤርትራዊ ንኣብነት ካብ ኤርትራ ሱዳን ሊብያ ባሕሪ እንድሕሪ ሰጊሩሲ ብዙሕ ነገር እዩ ዘጋጥሞ ኣብዚ ሕጂ ኣነ ኣብ ሂወተይ ኩሉ ግዜ ተተሓሳስበኒ ነገር ክዛረበላ እውን ኣብ ቅድሚ 8 ዓመት ታቢሉ እዩ ሰብኣይን ሰበይትን እዮም ነዚ ሰሃራን ባሕርን በበይኖም ይመፂሞ ሰብኣይ ቀዲሙ መፂው ሶ ኣብ ዘንድሓን ዕቁማና ንነብረለን ዘለና ሃገራት ምስ ኣተዎ ኸዓነ ዝኾነ ኣጋጢሙ ወዲ ዋላ እንታይ እዩ ዝኾነ ሰበይቱ ከም ኩሉ ሰብ ብሰሃራን ባሕርን መፅያ ማለት እዩ ብሰሃራን ባሕርን ምስ መፀት ኩሉ ነገር ትባሕር ሰጊራቶ ትሰሃራ ሰጊራቶ ንኩሉ መሰናኽል ሰጊርኻ ኣብታ ንሱ ዘለዎ ሃገር ኣትያ ተቐቢልዋ እቲ ነገር ከም ምስ ኮነ ሽዑ ሓቲትዋ በዚ ሰሃራን ባሕርንሲ ብዙሓት ደቂ ኣንስትዮን ዝዕመፃ ሕጂ ከመይ ሓሊፍክዮ ፀገም የለን ሓንቲ እዕልልኒ ሽግር ዝበሃል ነገር የብሉን ይፈልጥ እየ ምሳና ዝነበራውን ኩለን ተዓሚፀን እየን ስኸ ከመይ ሓሊፍክዮ ኢልዋ ማለት እዩ ሕጂ እታ ሰበይቱ ኣሚናቶ ዋ ሓንቲ ግዜ ዓመፅ ኣጋጢምኒ ሓደ ግዜ ሰልዲ ምስ ሰደድካለይ ነቲ ሰልዲ ከምፅዎ ኣብቲ ገዛ ምስ ከድኩ እቲ ገንዘብ ዝበኒ ሰብ ኣብቲ ገዛ ዓሚፅኒ ኢላቶ በዚኣ ካብኣ ርሒቆ ማለት እዩ በዚኣ ተባኢስዋ ማለት እዩ
رايو هجي تخفأت رأيو مالتي حدا صخاب بسهران بحرن نحر مسيا سبيتخا طعنا كمي مسيا تعميس كده خيا تعمس وزت تحطو نسجديفكا نحكمنا زيد ليك نجار خوني تشكت قبر تخيل تبلا تخيلها مبر بسهران ببحرن زمصت كل نجار كتعلك همزلوا امنت كم امنت كلوا همزغل بحطتاتك فتيركا منسخه سلاز امنت سلاز عللتك ختبعسا زي كابت كفأت سبلومي زبلنا زولي مالتي ويكت حتى ينبرك حتى يبلكن ندحر حتيت كا بدحرو انت ايخا تحجز زلك اجوخ صقم يلن تعميس زغبر كي انت زغاطم اندالو بكشور مطيلكي وي كزمويلكي استفطره وي زغاطم ነገር አይኮነን ኢልካ ካብ ጭንቀትን ካብ ካልእን ከተውፃኢዳ ዘለካ እምበር ኣሚና ከም ትዕልለካ ጌርካ ምስዕለለትካ ኩሉ ዘጋጠማ ክትበኣሳ ክትፈትሓ ክትርሕቃ ብጣዕሚ እዩ ዘጽልእ ማለት እዩ ኣብዚኣ እንታይ ስጓልን ሰይቲ ኣብ ዝተፈላለ ነገር ክትዕመጽ ትኽእል እያ እቲ ኩሉ ነገር ብእምነት ቀጢፋ ኩሉ ዘጋጠማ ትዕልለካ ሰበይቲ ልዕሉ ዝኾነ ነገር ሓያል እምነትን ፍቕርን ምሳኻ ዘለዋ ሰብ እያ እዛ ሰብ እዚኣ ክትእመን እዩ ዘለዋ ኩሉ ዝኾነ ነገር ዘጋጠማ ሰበይትኻ ንሕና ጌራትካ ክትኣምና ጥራሕ እዩ ዘለካ ተሓብኣልካ ሰበይቲ ጥራሓ ክትርሕቃን ክትጸልኣን ዘለካ እምበር ኩሉ ዘጋጠማ ኣሚና ዝዕለለትካ ጓንሰይቲ ክጸልኣ ይብልካን ኣዴኻ ተኣዴኻ እውን ብዙሕ ነገር ካጋጥማ ይኽእል ጓንሰይቲ ሲ ክትዕመጽ ዓመጽ ከጋጥማ تخول له أبزخوني يكون أيكون بسهران بحرن ببرخ برخان زمصان مالتي جن كل تزقات أما نجر نحر عليلاتك زيادة خطفكر عنك تأمناني لأزل كامبر بعمس سبيتك زخون نجر نحري أجات إموا كتسأل عنك ترحقان يبلكان أبزي سهراتات كنمص خلينا نبعل سدت ني ليبيا كاب السودان نبعل ليبيا كنمص خلينا دقت نسي نيرن بزح ነገር يقاطمنا نيرو نكالا خللن تمسنا زنبره አጋጣሚ ሰላም አቴን ማለት እንታይ يقاطم نيرو ግን ከታተሉ نيرنا ማለት ሕጂ ኩل ጊዜ ጓለን ሰይቲ ዘጋጠማ ነገር ኣሚና ንድሕሪ ዕሊላተካ እታ እምንቲ በዓልቲ ቤት ከም ዘላትካ ትፈልጥ ትክእል ኣለካ ዝኾነ ነገር ማለት እዩ ኣብቲ ናይ ሰብኣይን ሰበይትን ከም ርእይቶ ክዛረበሉ ዝደሊ ብዓመፅ ወላ ጥንሲ የጋጥማ ብትክክል እቲ ፍጻሜን ኣጋጣሚታትን በዓላ ንሕብፍላይ ነገራትካ كمزي عينت وانا سيتي امنتي دا امبر ويدما كتفكر يقبأ دا امبر كتصلع يقبأن هجي اتساب لومي كم كتبل كلها نبزوح نقر قالو ولا وصينا نزارو له زي ندلي بزح أنا هجي بزح نجار على سبعة كم سب ولا نصاب ولك خاكو بزح نجار تعزبه طريقه الله جن أزيو أسكع حين يدك سبعة كعلو خالو خاني يجر مكان مالتي جر مكان مالتي جي سبلمي سبسي أمينو بزح نجار كعلك كاي خيلي كبخ حاجة زيليو مخردليو
نعو أزيا تخبد زنبرت كابخا مخرن حاجة زندلي وندحر علي لك أقليل كازي نورمال دي كالين دي سب زحلف زلو تحيل كايو كابزح شجر كتوصأ تخلها كابزح شجر كتوصأ تخلها سب صقاماتو سلازعل لك نعو سقلكا سميعي خايو كابو كيتكا بزعبا اتزعللتكا مسكال السبات كتعلللا وي مسكال السب كتعللو انت خطركب سب امينو علي لكاسي بزعبا اتزعللكا بامنت مسكال السبات كتعللو تزاربلو كابو ترخبو نصاص انتيا تاترخبا بامنت عليكا زعا امخا مخرن حاليتون دحري يبكايو ويهيبكا انا تاسب بحلناخا او ايزل عقبت مالتي نتسب كابتو زنبورو ጭንቀት እንድሕሪ ኣውፂኻዮ صباح نغو نورمال سب كوينو مسخا كسحق ኣብ ብዙሕ ነገር مسخا ደው ኢሉ እንድሕሪ ክትሪኦ ክኢልካ ልዕሉ ዝኾነ መኽሰብ كلوك ኣይክልኒ ልዕሉ ዝኾነ ዕግበት كلوك ኣይክልኒ ንዓኻ እሱ ገዲፍካ ብሓሶትን ብፀለመን ካልእ ነቲ ሰብ ካልእ ውዲት እንድሕሪ ሓሲብካሉ ግን በታ ሕማቕ ተግባርካ እቲ ዝሕሱን ዘፀልምን ዘካፍእን ምስጢር ዘይብሉ ሰብን መወዳእታ ንሱ እዩ ዝሳቐይ ኩሉ ሰብ ነብስና ንፈልጣን ኢና ድሕሪ ሓሶት ተዛሪብካ ብውሽጥና ከመይ ይስምዓና ለዚ እዚ ነገር እዚ ኩሉ ነገር ክንገልጾ ኣይንኽእልን ግን እቲ ዋና ነገር ኣብዚ ዓለም ዝነብር ሰብ የለን ኒ ረብሓ ገንዘብ ኢልካ ኣብ ልዕሊ ሰባት ሕማቕ ተንኮል ዘይምሕሳብ ሰብ ምፅላም ትርጉም የብሉን ንሰብ ክፍኣት ምሕሳብ ትርጉም የብሉን ሕጂ ኣብ ብዙሕ ነገር ሰባት ይዕልሉኻ ትዕልል ናይ ገለገለ ፀገማት እውን ናይ ገለ ሰብ ትርዶ ሰብ ሎሚ ከም ስለብዞ ሰብ ሎሚ ከምዚ እንድዩ ሓበሻ ከምዚ እንድዩ ኣብ ሓበሻ ዘይምቕራብ ገለገለ ዝብሉ ሰባት ዝሰምዑ ግን ሓደ ናብ ሰብ ክትቀርብ ከለኻ ውልቃዊ ናትካ ፕራይቬት ከመይ ትዛረበሉ በዓል መን ትዕልሉ ክትፈልጥ ኣለካ ሞር ከዓኒ ገለ ሰባት ሕማቕ ስለ ዝረኣኻ ኩሉ ሓበሻ ኩሉ ሰብ ከምኡ ማለት ኣይኮነን ገለገለ ሰባት ኣብኡ ሞር ዝያታ ፅልእናይ ዝሕድረሎም ኣለዉ እዚ ኩልና ንፈልጦ እዩ ማለት እዩ እቲ ንስኻ ብዛዕባ ፕራይቬት ናትካ ብፍላይ እቲ ዋና ነገር ንስኻ ህደእ ኢልካ ኣብ ውልቅኻ ዘሎ ሽግር ብኸመይ ትፈትሖ ህደእ ኢልካ ምስ ነብስኻ ምልዛብ እታ ዋና ነገር እያ ህደእ ኢልካ እቲ ክትፈትሖ ትኽእል ህደእ ኢልካ ሓሲብካ ምስ ነብስኻ ተላዚብካ ግዜ ሂብካ ክትፈትሖ ትኽእል እንድሕር ኮንካ ክትፈትሖ ብውልቅኻ ፈትን ማለት እዩ ወይ ፈትኒ ልዕሊ ዓቕምኻ እንድሕር ኮይኑ ምስ ሰብ ክትዛረበሉ ከዓ ዘሸግረካ እንድሕር ኮይኑ ከዓ በቃ ኖርማል ውሰዶ ወይ ኖርማል ውሰድዮ ምንባር ኩሉ ፈተና እዩ ኣብዚ ዓለም ወዲ ሰብ ኣብ ዓለም ብሂወት ክሳብ ዘሎ በቃ ኩሉ ፈተና እዩ ክትቅበሎ ክትኣምነሉ ኣለካ
منبار مالت فتناي نسب كتعلو زي تخل شجر نحليكا وين تليكي تتغايلو هدي إلكا بخمي تفوتحو نتنجر كتحسب على كاوي كتحسب لكي بقى أي كأن نحطوا عيلها بقى استفدت أما نجر زقات أما عقات يمو لعلعهم هاي كتفوتحو أي كأل كان بقى كم تصبوط راح تقبلوا لك قال الشجر قال صعبين أبتعنا خاديو أبستفلالي زخون نجر قال عقات أميتات قال زي تصبخايو نجر نغي مسأكا كتنقاط قلالك منبار وكل فتانا نيز علم كم زلاتا كتقبلها تقلالك وي كتقبليها تقللك معناتو سبلو من بلالنا زار اس سبلو ميا مع انت حلفك صبح قال اخت قاطمك التي بقلقله سبات هجي بطعمي او مر سايت غبرو مالتي بقى نورمال تكون لك ابز عالم زنبر سب يلن كساب بهوت زلخا نتا منبر انا تفتنكا كتقصل مخانكا كتامن الله تقلالك لو مقال يشجر اسمعك له صباح تحل صباح اوز خبده كمصاكا كغاطمكا خمزو خيلون كتامنوا له تقلالك ود سب كساب بهوت زلب زعلم كلها فتنه كلها محلقه كلها انا تفتنكا تحلفه هذا معلت تحقس هذا معلت تقهي زيا كم زلا مؤمان مالتي لو ما تحرقوا عيلكا صباح زحقو سكا نجر كله خمز خلكا تامنوا له تقلالك لو ما تحقسوا عيلكا بقل اقاطميتات صباح دحل صباح نعاخ زحرق نجرون كلن كمصن كم زخل كل جينا كتامنوا لهم كل جينا خصبين تقلالك مالتي لذي سب هجي سب لمي بزوح سب أريمينات يرأى الله تألامات يرأى الله ببزحي مالتي حسادات تنكولنيات چكانات ببزوح نجر مالتي بزوم نجرات يم سلامنتاي تلك خاني زينات كام مدلاي سسعتي زينات كام مدلاي زين السخا كتمثل مفتان بقى نسخا تسليم دها يحدها هبتام دها دخا سخا نسخا نتا نبسخا كم زلا تطرح تقبلها تقلالك انبر نسب تنقيلك نسب حسيتك نسب قتيلك نسب تسليمك نسب اخفيك تروخبو النجر يلون ولا سب قتيلك غنزب سرقو ولا حنتي طاو مكاني صباح نغو قديفك هاد كيد صباح نغو قديفك يوخا هاد كيد ابز عالم زنبر سب يلن እተን ሰሪቃ ዘምጽኻየን ገንዘብ ሓንቲ ነገር ከይትጣንካሉ ንሳ ድሕሪ ዝተወሰነ ሴከንድታት ትመውት ትኸልሃ ስለዚ ነዘን ነገራት እዚአን ብከምዚ ክንርድኦ እንተኽኢልና ፅቡቅ ልዕል ዝኾነ ኣይንጭናኦን ሰብ በዲሎምን ኢልካ ብዙሕ ትግደሰሉ ይብልካ እቲ ተንኮለኛ እቲ ሓሳዊ እቲ ኩፍእ ሰብ ስምካ አልዒሉ ወይ ስምኪ አልዒሉ ኣብ ፀለመናትኪ ኣብ ክፍኣት ናትካ ዝውዕል ሰብ እሱ ይትሕማቕ ሰብ ማለት እዩ ዋኒኑ ክገብር ኣይከኣለን ደዲሕረኻ ክሕሱ ከፀልም ክትንኩል ብዙሕ ነገር ዝውዕል ሰብ እቲ ሕማቕ ሰብ እዩ ሕማቕ ሰብ ሰባት ኮፍ ኢሎም ድሕሪ ምሳኻ ሪኢኻዩ ንሰባት ጥራሕ ኣጀንዳ ገይሮም ንሰባት አልዒሎም ጥራሕ ብሰብ ጥራሕ ክዛረቡ ዝውዕል ሰብ ንሕሪ ኮይኖም እዚኦም ክፉኣት ሰባት እዮም ፅባሕ ንጎ ምስ ካልእ ሰብ ኮይኖም እውን ንዓኻ ብስምካ ጥራሕ ወይ ብስምክ ጥራሕ ብዙሕ ነገር ክዛረቡ ዝኽእሉ ሰባት እዮም ልክዕ እዩ ሰባት ኢና ብሰብ በኣኻ ክዕልል ሰብ ብሰብ ንስኻ ብካልእ ሰብ ክትዕልል ግድነት እዩ ግን ኣይና ይትዕላል ክኸውን ዘለዎ
ምክንያቱ ኣሚኑ ዝዕለለካ ተጠዊኻ ብዛዕባኡ ዶኻ ትዕልል ወይ ብዛዕባ ዶኻ ትዕልል ዘለካ ወይ ሃብታም ርኢኻዮ ወይ ፅቡቕ ርኢኻዮ ወይ ምልኩዕ ርኢኻዮ ብኸመይ ትዕንዎ ብዛዕባኡ ዶኻ ትዛረብ ዘለካ ትዕላላሲ ሰብ ኣልዒልካ ክትዛረብ ከለኻስ ብኸመይ ዓይነት ዕላል ክኸውን ኣለዎ ዳኣ እምበር ምንባል እንተዘይኮይኑ ብሰብ ኣልዒልካ ኣይትዛረብን ማለት ኣይኮነን። ተዋና ነገር ሰብ ናይ ገዛእ ርእሱ ነብሱ ክመልኽ ክእል ኣለዎ። ብዛዕባኻ ወይ ብዛዕባኺ ሰባት ዘድልን ዘየድልን ተዛሪቦም ግመት ክትገብረሎም የብልካን የብልክን። ሰብ ንነብስኻ ወይ ንነብስኺ ሰብ ኣይፈልጣን እዩ። ባዕሉ እዩ ንነብሱ መን እዩ ሰብ ዝፈልጥ ማለት እዩ። ስለዚ ሰባት ብዝገለፁ ይግለፁኺ ግምት ክትገብርሎም የብልክን። ልዕሊ ማንም ንሂወትኪ ባዕልኻ ክትፈልጥ እያ። ስለዚ እቲ ሕማቕ ሰብ እዩ ከዓኒ ብደቂ ሰባት ክዛረብ ዝውዕል ክሕሚ፣ ከፀልም፣ ክኸፍእ ብዛዕባ ሰባት ሚኒን ክብል ዝውዕል ሰብ ሕማቕ ኣብኡ ከለኻ እኳ ትፈልጦ ኢኻ ሰብ ኣብኡ ከለኻ ሎሚ ብዛዕባ ኣስቴር ክዛረብ ፀኒሑ ሕጂ ድሕሪ ዝተወሰነ ሴከንድ ብዛዕባ ተወልደ ኣስቴር ሰምሃር ከዓኒ የድልዮ ይዛረብ ካብቲ ሓደ ናብቲ ሓደ ስም ካብቲ ሓደ ሰብ ናብቲ ሓደ ሰብ ዝነጥር ሰብ ንሕሪ ኮይኑ በቃ ክትርድኦ ትክእል ኣለካ ማለት እዩ። ነሰብ እዚ ሕጂ ድሕሪ ተዓዚብካዮ ሂልካ ጥራሕ ትሰምዖ ሂልካ ትሰምዖ ናትካ ውልቃዊ ዝኾነ ነገር ክትህቦ የብልካን። እተን ንሱ ዝዕለካ ወይ ንሳ ትዕለካ ከምኡ ዓይነት ሰባት ከዓኒ ምስኦም ክትፈላለ ከለኻ ትኩሉ ናቶም ዘረባን ሓሳብን ጉሒፍካ ጥራሕ ክትከይድ ዘለካ ኢሎም ምን ኢልካ ዘይተጨበጠ ነገር ንሰብ ኣይ ዘይምፅላእ ንሰብ ኦኬ ሰብ ብዛዕባኻ ወይ ብዛዕባኺ ከም ሰሚዐ ክብለካ ይኽእል ሰብ እዚኣ ከም መበገሲ ትጥቀመላ ካብኣ ተበጊስካ እቲ ሰብ ኣባኻ እንታይ ዓይነት ኣረዳድኣ ኣለዎ እንታይ ዓይነት ኣረኣእያ ኣለዎ ወይ እታ ሰብ እቲ ብዛዕባኻ ሓደ ነገር መፂካ ዘሎ እንታይ እቲ ሓቅነቱ ህድኢልካ ግዜ ሂብካ ግዜ ወሲድካ ትዕዘብ ማለት እዩ። ትዕዘብ ክብድ ዝበለ ንሕር ኮይኑ ከዓኒ ሎም ከዋላ ሪከርድ እውን ዝገብር ሰብ ብዙሕ እዩ። ወላ እውን እዛ ትብለኒ ዘለኻ ትደግማ ድኻ ኣቂድሚኣ ትደግማ ድኻ ኣቂድሚኡ ትደግማ ድኻ ክትብል ኣለካ። ስኢልካ ሓሶት ተተሰኪምካ ክትከይድ ተገደሰካ ምክንያቱ ሓሲ ዘምፃልካ ሰብ ብፍላይ ትደግማ ድኻ ክትብሎ ኣለካ። ኣይ ኖ እንድሕልካ ሓሳብ ልቕማፅ ከምዚ ዓይነት ዘረባ ኣይተምፃሊ ክትብሎ ኣለካ። በርኬ ባዕሉ ምሂዙ ንዓኻ ሓንጎልካ ዝሕመካ ዘሎ ወይ ዝሕመክ ዘሎ ማለት እዩ። ዝሰምዓ ንሕሪ ኮይኑ ትደግመያ ዳኻ ትደግሚያ ድኺ ኣይፋልን ድሕልካ ለቕማፅ ሓሳዊ ድሕዚ ሕጂ ከምዚ ከይተምፅለይ ድሕዚ ሕጂ ከምዚ ዓይነት ዘረባ ምሳይ ከይትዛረብ ክትብሎ ኣለካ። ፅባሕ ድሕሪ ፅባሕ ኣብ ዝቕፅል ከምኡ ዓይነት ዘረባ ከምፃልካ ይኽእልኒ ከምኡ ዓይነት ሓሳዊ ሰብ ዘረባ ኣምፅኡ ወይ ኣምፅኣ ኣቂድምቲ ሰብ ትደግምያ ድኺ ትደግማ ድኻ ኢልካዮ ክደግማ ዘይክእል ሰብ ንሕሪ ኮይኑ እቲ ዝኸፍአ ኣብ ዓለም ዝኸፍአ ሰብ እዚ ሰብ ከምዚ ዓይነት ባህሪ ዘለዎም ሰባት እዮም። እንድሕሪ ሰብ ኣምፂልካ ይደግማ ፈራዕን ክብለካ ክኽእል ኣለዎ ሓደ ሓቀኛ ሰብ እንድሕሪ ኮይኑ ማለት እዩ።
ስለዚ ተዋና ነገር ግን ኣነ እጂ ገለገለ ተንኪፍና እንዲና ኣብቲ ናይ ደቂ ኣንስትዮ ኣብ ሓዳር ወዘተ ዘጋጥም ቁርብ ተንኪፍና ኣለና። ከምኡ ብዙሕ ነገር እዩ ንፈልጦ ኩሉ ሰብ ዝፈልጦ ብዙሕ ነገር ኣሎ ኣጋጣሚታት ማለት እዩ። እጂ ካብ ሰብ ሎምሲ ብዙሕ ነገር እዩ ዝርከብ ዘሎ ብዙሕ ነገር ማለት እዩ። ተዋና ነገር ግን ንስኻ ኣብዚ ዓለም ከም ኩሉ ሰብ ነባር ሰብ የሎን። ኩሉ ሰብ ይሓልፍ እዩ በብመዓልቱ በብግዚኡ። እታ ነገር ንሳ ኮይና ከለስ ዘጋጥመ የጋጥም ንፀገማት ክትፈትሖ ትኽእል ትፈትሖ ሌላ ዓቕምኻ እንድሕር ኮይኑ ከም ፅቡቕ ተቐበሎ ሽገረሉ ይብልካን ክትሽገረሉ የብልክን። ምክንያቱ ዝነብር ሰብ የለን ክሳብ ብሂወት ዘሎ ሙሉእ ዝሕጓስ ነገር ሰብ የለን። ዝነብር ሰብ ከዓ ስለዘየሎ ዝጓሃየን ዝተሓጎሰን ኣብዚ ዓለም ነባር ይኮነን ኩሉ እንጂ እቲ ገለገለ ቃንዛ ዝስምዖ ሰብ ካብ ሰባት ተሰሪቀ ተፀሊመ ተተንኪለ ወዘተ ዝብል ሰብ ወላ ሓንቲ ድሕሪኡ ንስኻ ወይ ንስኺ ከመይ ትኸይድ በታ ዝዓቕምኻ ክሳብ ብሂወት ዘለኻ ሓሰውቲ ሰባት ተንኮለኛታት ሰባት ክትፈልጥ ክትክእል ኣለካ። ምስጢራውያን ሰባት ቁኑዓት ሰባት ሓቀኛት ሰባት ትፈልጥ ክትክእል ኣለካ። ካብ ተንኮለኛታት ሓሰውቲ ክፉኣት ኣሬሜናት 100 ሰብ ኮኪብካ ዕጉግ እናበልካ ትኸይድ በቃ ሓንቲ ሰብ ወይ ሓደ ሰብ ብእምነት ብሓቂ ብኩሉ ነገር ንዓኻ መሲሉ ዝኸይድ ወይ ንዓኻ መሲላ ትኸይድ እሱ እቲ ዝበለፀ እንጂ ገለ ሰብ ትሪኦም ሃሲልካ ብዙሕ ሰብ ጥራሕ ዕጉግ ክብሎም ዝደልዩ ኣብ ብዙሕ ነገር ትሪኢኻ። እንታይ ዓይነት ሰባት እዮም? ብዙሕ ዘይገድሶም ቁፅል ጥራሕ ዘገድሶም ሰባት ትርኢ ትርጉም የብሉን። ድሕሪ 2 መዓልቲ ምስቲ ሓደ ባሱ ድሕሪ 2 መዓልቲ ምስቲ ሓደ እናቆቱ ድሕሪ ገለ መዓልትታት ምስቲ ሓደ ካራን ብገለን ክጓየዩ ድሕሪ ዝተወሰነ መዓልትታት ምስቲ ሓንቲ የኽፍኣ የፀልማ ምስቲ ሓንቲ ብዙሕ ነገር ትርኢ ማለት እዩ እንጂ ነዚ ነገር እዚ ንስኻ ውልቃዊ ፐርሰናል ናትካ ብኸመይ ትሕዞ ምፍላጥ ኣገዳሲት ማለት እዩ። ክትዕልል ከለኻ ከዓኒ ኣዝዮም እሙናት ሰባት ማለት እዩ። ልክዕ ማይሲ ናይ ነዊሕ ትዕዝብቲ ዘለካ ግዜ ወሲድካ ኣብ ብዙሕ ዝተመዛዘንካ ኣብ ብዙሕ ዝተፋለጥካ ኣፅኒዕካ ዘጋጥመካ ካብ ሰብ ትደልዮ ሓገዝ ከተካፍሎም ፅቡቕ እዩ። ስእልካ ዝኾነ ነገር ኣጋጢምኒ ኢልካ ብሕርቃን ብቁጥዐ ስእልካ ናብ ዝኾነ ሰባት ኩሉ ነገርካ ዝንዝር ኣቢልካ ከተዛረብ ምፍታን ግን እቶም ሕማቃት ሰባት ካልእ ሕማም እዮም ክውስኹልካ ወይ ክውስኹልኪ ማለት እዩ። ስለዚ ሰሰናይ ኣብዛ ሰብ ሎሚ ብሕፅር ዝበለ ብንእሽተይ ነገር ከምዚ ዓይነት ርእቶ ሓሳብ ክህብ ይደሊ። ሰሰናዩ ፀኒኢልኩም ንሰማዕኹኒ ብጣዕሚ የመስገን።